ዕዙዝ ሰላምታና ካብ ስቱድዮ ዜና ኤሪ ቲቪ ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና፣ ንሎሚ 27 ሰነ ዝተዳለወ ዜናታት ውሽጥን ወጻእን ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ተስፋልደት መብራህቱ እየ። ብቐንዲ ነጥብታቱ ክፍልም። ኣብ ዞባ ማእከል ብወፍሪ ተምሃሮ ንልምዓት ካብ ዝተተኽለ ፈልስታት 85 ሚእታዊት ጸዲቑ። ቤት ትምህርቲ ንግዲ ደንደን 462 ተምሃሮ ኣመሪቓ። ኤርትራውያን ነበርቲ ኢጣልያ፣ ኣውስትራልያን ደቡብ ሱዳንን ንጥፈታት ህዝባዊ ዲፕሎማሲ ኣሰላሲሎም። ፕሬዝደንት ኣፍጋኒስታን ኣብ ፓኪስታን ናይ ስራሕ ምብጻሕ ይፍጽም ኣሎ። ኣሜሪካ ዲፕሎማስያዊ ዝርርብ ንምብርባር ዘኽእል ሓድሽ ስትራቴጂ ከተቕርብ ሰሜን ኮርያ ጸዊዓ። ሚኒስትራት ምክልኻል ኔቶ ኣብ ልዕሊ ሩስያ ጸቕጢ ንምፍጣር ኣብ ዘኽእል ጉዳይ ይዘራረቡ ኣለዉ። ኣብ ዞባ ማእከል ተምሃሮ ካልኣይ ደረጃ ኣብ ናይ ክረምቲ ዕረፍቶም ብወፍሪ ልምዓት ዝተፈላለየ ንጥፈታት እዮም ዘሰላስሉ። ምዕቃብ ሓመድን ማይን፣ ምግራብ፣ ምእካብ ግብሪ ቴሌቪዥን፣ ምጽፋፍ ሰነዳትን ካልእን። በዚ ኣገባብ እዚ ኣብ ዝሓለፈ 25 ዓመታት ካብ ዝተተኽለ ሚልዮናት ፈልስታት እቲ ዝዓበየ ክፋሉ ጸዲቑ እዩ። ሎሚ ዓመት እውን ተምሃሮ ካብ 2 ሓምለ ጀሚሮም ክወፍሩ እዮም። ወኪል ኤሪና ቢንያም ፍስሃጽዮን ንዘዳለዎ ጸብጻብ ሚካኤል ሓድጉ ከቕርቦ እዩ። ኣብ ዞባ ማእከል ካብ 1994 ክሳዕ 2017 ብወፍሪ ተምሃሮ ንልምዓት ካብ ዝተተኽለ ልዕሊ 11 ሚልዮን ፈልስታት እቲ 85 ሚእታዊት ከም ዝጸደቐ ኣብ ጨንፈር ሚኒስትሪ ትምህርቲ ዞባ ማእከል ሓላፊ ወፍሪ ተምሃሮ ንልምዓት መምህር ኣብርሃም በርሀ ሓቢሩ። ካብ 1994 ክሳብ 2017 ዝተኻየደ ወፍሪ ብዝሒ ዝወፈሩ 181,974 እዮም። ኣብዚ ዝተሰርሐ ሓድሽ ቅናታዊ ዛላ 4,856,324 ሜትር ተተኺሉ ዘሎ ፈልሲ ኸኣ 11,045,245 ይበጽሕ። ክሳብ ሕጂ ካብ 85 ሚእታዊት ወሪዱ ኣይፈልጥን እዩ። ወረግ ኣብ ገሊኡ ክሳብ 90፣ 92 ይበጽሕ እዩ። ብምኽንያት ምጅማር ወፍሪ ተምሃሮ ንልምዓት ምስ ኤሪና ኣብ ዘካየዶ ቃለ መሕትት መምህር ኣብርሃም፣ ሎሚ ዓመት ኣብቲ ብ2 ሓምለ ዝጅምር ወፍሪ ኣስታት 10,000 ተምሃሮ ካልኣይ ደረጃ ኣብያተ ትምህርቲ ዞባ ማእከል ምስ ልዕሊ 400 ኣለይቶም ክሳተፉ ምዃኖም ገሊጹ። 93 ሚእታዊት ናይቲ ክሰላሰል ተወጢኑ ዘሎ መደባት ምዕቃብ ማይን ሓመድን ምዃኑ ዝሓበረ መምህር ኣብርሃም፣ ተምሃሮ ኣብቲ ክሳብ 31 ነሓሰ ንኣስታት ሓደ ወርሒ ኣብ 69 ነቑጣታት ዘካየድዎ ንጥፈታት ልዕሊ 400,000 ፈልስታት ክተኽሉ ምዃኖም ሓቢሩ። ብምሉኡ እቲ ነቑጣታት ኣብዚ ዞባ እዩ። እዚ ኸኣ ብምሉኦም ተምሃሮ በዛ ዞባ እዮም ኣበይ ክወፍሩ ከም ምዃኖም ዝዳለወሎም። እዚ ኸኣ ብመሰረት ኣድራሻ ናይ ዝነብርሉ ኣብያተ መንበሪኦም ገዛውቲ እዩ ዝኸይድ። እዚ ስለ ዝኾነ ሕጂ ተምሃሮ እታ ክኸድዋ ዝኽእሉ ካብ ርብዒ ሰዓት እንተ ረሓቐት ከኣ 20 ሚኒትስ እያ። ስለዚ ኣብ ከባቢኦም እዩ። እዚ ወፍሪ ዘድሊ ምድላዋት ካብ ወርሒ መጋቢት ከም ዝጀመረ ጠቒሱ ድማ፣ ተምሃሮ ብዘይካቲ ማይን ሓመድን ናይ ምዕቃብ ስራሕ፣ ኣብ ድሕነት ትራፊክ፣ ምክትታል ግብሪ ቴሌቪዥን፣ ትካላት ጥዕና፣ ተምሃሮ ስነ ኪነት ድማ ሰደቓታት ኣብ ምጽጋን ክነጥፉ ምዃኖም ኣብሪሁ። ኩሉ ኣብ ዞባ ማእከል ዝካየድ ስራሕ ገና ካብ ወርሒ 3 ጀሚሩ ጠለባት ይኹን ክካየድ ዘለዎ ዘድሊ ነገራት ንምቕራብ ይኹን ብምሉኡ ኣብ ወርሒ 3 ይጅምር። በዚ መሰረት ከኣ እዚ ስለ ዝኾነ እዩ ኣብያተ ትምህርትና ዕለት 30 ወርሒ 6 ይዓጽዋ ኣለዋ። ቅድሚ ናብ መወዳእታ መርመራ ምእታዎም ኩሎም ወፋሮ ተምሃሮ ቅድሚ መርመራ ምእታዉ እቲ ምደባኦም ተዘርጊሑሎም እዩ። መዓስ ክጅመር ከም ምዃኑ ወፍሪ ኸኣ ድሮ ተነጊርዎም እዩ ኣብታ ዕለት እቲኣ። መምህር ኣብርሃም በርሀ ኣብ መወዳእታ፣ ተምሃሮ ዕላማ ናይዚ ወፍሪ ብግቡእ ተገንዚቦም፣ በቲ ተሓቢሩ ዘሎ መሰረት ምድላዋቶም ከጻፍፉ፣ ህዝቢ እውን ክተሓባበሮም ተላብዩ። ኣብ ናይ ሎሚ ዓመት ወፍሪ ተምሃሮ ንልምዓት ብደረጃ ሃገር ልዕሊ 1 ሚልዮን ፈልስታት ንምትካል መደብ ወፂኡ ከም ዘሎ ይፍለጥ። ሎሚ ዓመት ንመበል 17 ግዜኣ ተመርቕ ዘላ ቤት ትምህርቲ ንግዲ ደንደን ካብ ዝተፈላለያ ዞባታት ዝተዋፅኡ 462 ተምሃሮኣ ብሰርቲፊኬት ኣመሪቓ። ጋዜጠኛ ዳናይት ገብረ ህይወት ተወሳኺ ጸብጻብ ኣለዋ። ኣብ ከተማ ኣስመራ ተደኲና እትርከብ ቤት ትምህርቲ ንግዲ ደንደን ንኽልተ ዓመት ከተምህሮም ንዝጸንሐት 333 ደቂ ኣንስትዮ ዝርከብኦም 462 ተምሃሮ ሎሚ 27 ሰነ ብሰርቲፊኬት ኣመሪቓ። ምሩቓት ካብ ዝተፈላለያ ዞባታት ዝተዋፅኡ ኮይኖም ብዓውድታት ኣተሓሕዛ ሕሳብ፣ ሴክረታርያል ሳይንስ፣ ምሕደራ ዋኒንን ላይብረሪ ሳይንስን ዝተመረቑ እዮም። ሓላፊ ቤት ትምህርቲ ንግዲ ደንደን ኣቶ ሃብተ ገርግሽ ቴድሮስ ኣብ ዘስምዖ ቃል፣ እቲ ዝዓበየ ጸጋ ሃገርና ዓቕሚ ሰብ ስለ ዝኾነ፣ ኣብዚ ጸጋ እዚ ወፍሪ ምግባር ድርብ መኽሰብ ከም ዘለዎ ንተመክሮ ሃገራት ጠቒሱ ሰፊሕ መብርሂ ድሕሪ ምሃብ፣ እዞም ብክልሰ ሓሳብን ሞያን ሰልጢኖም ንምምራቕ ዝበቕዑ መንእሰያት መርኣያ ናይቲ መንግስቲ ኤርትራ ኣብ ምምዕባል ዓቕሚ ሰብ ዘካይዶ ዘሎ ወፍሪ ምዃኑ ኣብሪሁ። እዘን ኣብ ዝለዓለ ጥርዚ ምዕባለን ቁጠባዊ ዕቤትን በጺሐን ዘለዋ ሃገራት ዓለምና፣ ልዑል ባህርያዊ ጸጋ ስለ ዘለወን ዘይኮናስ፣ ኣብ ምምዕባል ጸጋ ሰበን ዓቢ ወፍርን ጻዕርን ስለ ዝገበራ እየን ክዕወታ ክኢለን። መንግስቲ ኤርትራ እውን ነዚ ኣምር እዚ ብምርዳእ፣ ካብ ሓርነታዊ ቃልሲ ኣትሒዙ ብግብሪ ይሰርሓሉ ከም ዘሎ፣ እዚ ናይ ሎሚ መመረቕታ ህያው ኣብነት እዩ። ቀንዲ ዕላማን ተልእኾን ቤት ትምህርትና ድማ ነዚ ዕላማ እዚ ግሁድን ዕዉትን ንምግባር እዩ። ኣብ ሚኒስትሪ ትምህርቲ ሓላፊ ጨንፈር ምክትታልን ምርግጋጽን ብቕዓት ኣቶ መዓሾ ገብረትንሳኤ ኣብ ዘስምዖ ቃል፣ ብሉጽ መስርሕ ምምሃርን ምስትምሃርን ንምርግጋጽ ንዝሰላሰል ዘሎ መደባት ብምጥቃስ፣ ተመረቕቲ ንዝተማህርዎ ዓውዲ ብውፉይ ስራሕ ህዝቦም ከገልግሉ ትጽቢት ከም ዝግበረሎም ገሊጹ። ኣብ ሃገራዊ መደብ ልምዓት እጃምኩም ንምብርካት፣ ኣብ ናይ ስራሕ ውፉያት፣ ንኽትመሃሩ ድሉዋት፣ ዲሲፕሊን እተኽብሩ፣ ምእዙዛት ኮንኩም ክትሰርሑ ትጽቢትና እዩ። ኣብቲ ኣጋጣሚ ካብ ነፍሲ ወከፍ ዓውዲ ብሉጽ ውጽኢት ንዘመዝገቡ ተማሃሮ፣ ከምኡ እውን ብሉጻት መምህራንን ኣብ መስርሕ ምምሃርን ምስትምሃርን ኣበርክቶ ዝገበሩ ኮሚቴ ወለድን መዳልያን ወረቐት ምስክርን ተዓዲሉ። ቤት ትምህርቲ ንግዲ ደንደን ሎሚ ዓመት ንመበል 17 ግዜ እያ ተመርቕ ዘላ። ነዚ ዝበቓዕኩ፣ ሓድሽ ምዕራፍ ዝገንጸልኩ፣ እንቋዕ ዚረኹም፣ እንቋዕ ኣብቅዓኩ። እንቋዕ፣ እንቋዕ፣ ሎሚ መዓልትኹም እያ። መዓልቲ ሓድሽ ዝኽሮ። ሎሚ ዕለተ ለውጢ እያ። ዕለተ መቐይሮ። ሎሚ መዓልትኹም እያ። መዓልቲ ሓድሽ ንኽሮ። ሎሚ ዕለተ ለውጢ እያ። ዕለተ መቐይሮ። ኤርትራውያን ነበርቲ ኢጣልያ፣ ኣውስትራልያን ደቡብ ሱዳንን ዝተፈላለየ ንጥፈታት ህዝባዊ ዲፕሎማሲ ኣሰላሲሎም። ንዝተወሃሃደ ዜናዊ ጸብጻብ ሊድያ ተኽለማርያም ከተቕርቦ እያ። ኣካየድቲ ኤርትራዊ ውዳቤታት ኣብ ኢጣልያ፣ ማለት ማሕበረ ኮማት ህግደፍን መንእሰያት ህግደፍን፣ ከምኡ እውን ኣባላት ሃማደኤን ኮሚተ ሜድያን ዲፕሎማስን መንፈቓዊ ገምጋም ስራሕ ኣብ ከተማ ሚላኖ ኣካይዶም። ኣምባሳደር ኤርትራ ኣብ ኢጣልያ ኣቶ ፍስሃጽዮን ጴጥሮስ ንህሉው ኩነታት ኣመልኪቱ ኣብ ዝሃቦ መግለጺ፣ ተኣትዩ ዘሎ ሓድሽ መድረኽ ውጽኢት ሓያል ጽንዓትን ተወፋይነትን ህዝብን መንግስትን ኤርትራ ምዃኑ ጠቒሱ፣ ንምዕቃቡን ንምድንፍዑን ብዝለዓለ ምስራሕ ከም ዘድሊ ኣስሚሩሉ። ኣብ መወዳእታ ኣኼበኛታት ድልውነቶም ንትግባረ መድረኽ ዘሰክሞ ሓላፍነትን ምዕዋት ሃገራዊ መደባት ልምዓትን ኣረጋጊጾም። እዚ ከምዚ ኢሉ እንከሎ፣ ንኤርትራውያን ነበርቲ ከተማታት ሲድኒን ኣደላይድን ኣብ ዝተኻየደ ሰሚናራት፣ ጠቕላሊ ቆንስል ኤርትራ ኣብ ኣውስትራልያን ኒውዚላንድን ኣቶ መሓሪ ተኸስተ፣ ቀዳምነታት መደባት ልምዓት ኣብዚ ሓድሽ መዋእል ብምሕባር፣ ኣገዳስነት ርግኣትን ሰላምን ከባቢናን ዞባናን ገሊጹ። ብኻልእ ወገን፣ ኣምባሳደር ኤርትራ ኣብ ደቡብ ሱዳን ኣቶ ዮሃንስ ተኽለሚካኤል ብ22 ሰነ ንኤርትራውያን ነበርቲ ዞባ ኣዊል በብውዳቤታቶም ኣብ ዘካየዶ ኣኼባታት፣ ዓቕምታቶምን ፍልጠቶምን ኣብ መደባት ልምዓት ሃገር ከውዕሉ ምእንቲ፣ ኣብ ንቕሓት ዝተሞርከሰ ውዳቤታቶም ከሐይሉ ኣተሓሳሲቡ። ኣምባሳደር ዮሃንስ ብዘይካዚ ምስ ኣመሓዳሪ ዞባ ኣዊልን ካልኦት ሰብ መዚ እቲ ዞባን ኣብ ክልተኣዊ ዝምድናን ኣገዳስነት ምምዕባሉን ከም ዝዘተየ ካብቲ ቦታ ዝበጽሓና ሓበሬታ ኣረዲኡ። ኣብ ንኡስ ዞባ ሓጋዝ መሃይምነት ንምጥፋእ ዝወሃብ ኣገልግሎት ትምህርቲ ንዓበይትን ዕድል ትምህርቲ ዝሓለፎም ህጻናትን ጽቡቕ ውጽኢት ከም ዝተረኽቦ ተሓቢሩ። ሱፐርቫይዘር ትምህርቲ ንዓበይቲ ኣብቲ ንኡስ ዞባ መምህር ገብረዝጋብሄር ብርሃነ ንኤሪና ኣብ ዝሃቦ ሓበሬታ፣ ሳላ ዝተኻየደ ጽቡቕ ጎስጓሳት፣ ምጥርናፍ ዓድታትን ተሳትፎ ኣመሓደርቲ ከባብን ንኡስ ዞባን፣ እቲ መደብ ብኣድማዕነት ይቕጽል ከም ዘሎ ኣብሪሁ። ሎሚ ዓመት 516 ደቂ ኣንስትዮ ኣብ 15 ነቑጣታት ካብ ቀዳማይ ክሳብ ሳልሳይ ዓመት ይመሃራ ምህላወን ጠቒሱ ድማ፣ ጎኒ ጎኒ እዚ ናይ ዓበይቲ መደብ ዕድል ትምህርቲ ዝሓለፎም 382 ደቂ ኣንስትዮ ዝርከብኦም 762 ቆልዑ ኣብ ነቑጣታት ኢዳምር፣ ሓሸሻይን ሽተልን ብመደብ ዓርዮት ይመሃሩ ከም ዘለዉ ገሊጹ። ተሳተፍቲ መደብ ትምህርቲ ንዓበይቲ ኣብ ዝሃብዎ ርእይቶ፣ ብሰንኪ ጉስነት፣ ዘይምጥርናፍ ዓድታትን ማሕበራዊ ጸገማትን ካብ መኣዲ ትምህርቲ ርሒቐን እኳ እንተጸንሓ፣ ብዝተፈጥረለን ዕድል ጽቡቕ ሰጒመን ከም ዘለዋ ኣረዲኤን። መምህር ገብረዝጋብሄር ብርሃነ መወዳእታ፣ እቲ ናይ ምጥፋእ መሃይምነት ወፍሪ ንደቂ ተባዕትዮ እውን ክፉት ምዃኑ ብምሕባር፣ ዝነበረ ጸገማት ንምፍታሕ ብዝተገብረ ጻዕሪ ክልተ ሓደስቲ ኣብያተ ትምህርቲ ተኸፊተን ከም ዘለዋ ኣፍሊጡ። ሰራሕተኛታት በዓል መዚ ወደብ ባጽዕ ብ26 ሰነ ብዘካየድዎ ርክብ፣ ሽዱሽተ ስድራ ስዉኣት ንምእላይን ንምሕብሓብን ሓላፍነት ወሲዶም። ዋና ኣካያዲ ስራሕ በዓል መዚ ወደባት ኤርትራ ኣቶ ዳዊት መንግስተኣብ ኣብ ዘስምዖ ቃል፣ ነስተማቕሮ ዘለና ናጽነትን ሰላምን ሳላ ተበጃውነት ሰማእታትና ዝተረኽበ ምዃኑ ብምጥቃስ፣ ሰራሕተኛታት ወደብ ባጽዕ ንዝወሰድዎ ተበግሶ ብምምጓስ፣ እቶም ስድራ ስዉኣት ከም ኩሎም ሰራሕተኛታት እቲ ትካል ኣብቲ ወደብ ነጻ ሕክምናዊ ኣገልግሎት ክረኽቡ ምዃኖም ገሊጹ። እቶም ስድራ ስዉኣት ኣብ ዝሃብዎ ርእይቶ፣ ሰራሕተኛታት በዓል መዚ ወደብ ባጽዕ ዝወሰድዎ ተበግሶ መርኣያ ቅዱስ ባህልን ክብርታትን ህዝቢ ኤርትራ ምዃኑ ብምግላጽ ምስጋንኦም ኣቕሪቦም። ኣብ ንኡስ ዞባ ደቀምሓረ ድማ ነበርቲ ምምሕዳር ከባቢ ሃዳሙ ን33 ስድራ ስዉኣት 18,150 ናቕፋ፣ ነበርቲ ምምሕዳር ከባቢ ማይ ወርቂ ድማ ን25 ስድራ ስዉኣት 12,500 ናቕፋ ሓገዝ ኣበርኪቶም። ብዘይካዚ ኣብቲ ንኡስ ዞባ ህዝቢ ምምሕዳር ከባቢ ሰሳሕ ናይ 52 ስድራ ስዉኣት፣ ነበርቲ ዓድታት እንዳ ደቆ፣ ዝባን ሰራውን ጉራዕን ናይ 39 ስድራ ስዉኣት፣ ተቐማጦ ምምሕዳር ከባቢ ማይ ዕዳጋ ድማ ናይ 32 ስድራ ስዉኣት ግራውቲ ከም ዝሓረሱን ኣባይቲ ከም ዝጸገኑን ወኪል ኤሪና ሓቢሩ። ኣብ ንኡስ ዞባ ሎጋ ዓንሰባ ከኣ ነበርቲ ደቂ ሸሓይ ንትሽዓተ ስድራ ስዉኣት 9,000 ናቕፋ፣ ነበርቲ ዓዲ ንኣምን ን12 ስድራ ስዉኣት 6,000 ናቕፋ፣ ነበርቲ ደብረ ዓዲ ሓንስ ድማ ንሰለስተ ስድራ ስዉኣት 900 ናቕፋ ሓገዝ ሂቦም። ብተወሳኺ ኩለን ምምሕዳራት ከባቢ ንስድራ ስዉኣት ብማሕረስ ክሕግዛ መደብ ወጺኡ ከም ዘሎ ካብቲ ቦታ ዝበጽሓና ሓበሬታ የመልክት። ኣብ ከተማ ናቕፋ ገበናት ንምክልኻልን ንምውጋድን ዝሕግዝ ፖሊሳዊ ኣስተምህሮ ተዋሂቡ። ሓያል ህዝቢ ሓያል ፖሊስ ይወልድ ዝበለ ኣዛዚ መደበር ፖሊስ ንኡስ ዞባ ናቕፋ ተለንተ ሃይለ ሃብተ፣ ድሩት ዝጸንሐ ኣፍልጦ ህዝቢ ኣብ ሕጊ ክብ ንምባል ዝተኻየደ ጎስጓሳት ኣብ ምንካይ ተርእዮ ገበናት ዓቢ ኣስተዋጽኦ ከም ዝተረኽቦ ብምሕባር፣ ህዝቢ ንገበን ካብ ዝዕድም ሸለልትነት ክውገድን ጸጥትኡ ከውሕስን ጸዊዑ። ሓላፊ ምክልኻል ገበን ኣቶ ሰለሙን ኣብርሃ ብጊዲኡ፣ ገበናት ናብ ዝተሓተ ደረጅኡ እኳ እንተወረደ፣ ሙሉእ ብሙሉእ ንምቁጽጻሩ ተራ ወለድን ኣመሓደርቲ ከባብን ክብ ክብል፣ ምስ ፖሊስ ዝግበር ምትሕብባር ድማ ክዓዝዝ ጸዊዑ። ነበርቲ ኣብ መወዳእታ ተመሳሳሊ ኣስተምህሮታት ቀጻልነት ክህልዎ ብምዝኽኻር፣ ብፍላይ ናብ መንእሰያትን ተምሃሮን ዝቐንዐ ኣማእዛኒ ኣስተምህሮታት ክድፍኣሉ ተላብዮም። እዚ ኣገልግሎት ቴሌቪዥን ኤርትራ እዩ። ኣህጉራዊ ዜናታት ሒዘልኩም ክምለስ እየ። ደጊመ ምክትታልኩም ክትቕጽሉ ብኽብሪ ዕድም። ፕሬዝደንት ኣፍጋኒስታን ኣሽራፍ ቃኒ ዝምድና ሃገሩ ምስ ፓኪስታን ንምምሕያሽ ዝዓለመ ናይ ክልተ መዓልታት ናይ ስራሕ ምብጻሕ ንምፍጻም ብ27 ሰነ ከተማ ኢስላማባድ ኣትዩ። ቀዳማይ ሚኒስተር ዒምራን ኻን ድማ ድሙቕ ኣቀባብላ ከም ዝገበረሉ ማዕከናት ዜና ክልቲኤን ሃገራት ኣጋዊሐን። ኣብዚ ፕሬዝደንት ኣሽራፍ ቃኒ ድሕሪ 2014 ንሳልሳይ ግዜኡ ኣብ ፓኪስታን ዘካይዶ ዘሎ ምብጻሕ፣ ብስግረ ዶባዊ ሽበራዊ መጥቃዕትታት ኣብ መንጎ ክልቲኤን ሃገራት ተፈጢሩ ዝጸንሐ ምትፍናን ንምፍታሕ ዘኽእል ስምምዕ ክብጻሕ ትጽቢት ኣሎ። ዑደት ፕሬዚደንት ኣሽራፍ ቃኒ ኣብ ዝሓለፈ ዓመት ናይ ዝተበጽሐ ስምምዕ ውጥን ትግባረ ሰላምን ሓድነትን ኣፍጋኒስታንን ፓኪስታንን ቀዳማይ ገምጋም ዋዕላ ስዒቡ ይካየድ ብምህላው፣ እቲ ስምምዕ ኣብ ባይታ ክትግበር ንዘሎ ተኽእሎታት ዘዕቢ ምዃኑ ተሓቢሩ። ሚኒስትሪ ጉዳያት ወጻኢ ፓኪስታን ኣብ ዘውጽኦ መግለጺ፣ ሰብ መዚ ክልቲኤን ሃገራት ፖለቲካዊ፣ ንግዳዊ፣ ቁጠባዊ፣ ጸጥታዊ፣ ትምህርታዊ፣ ርክብ ህዝቢ ምስ ህዝቢ፣ ከምኡውን ሰላምን ዕርቅን ኣብ ዘጠቓለለ ሰፊሕ ጉዳያት ኣተኪሮም ከም ዝዝትዩ ኣፍሊጡ። መንግስታት ክልቲኤን ሃገራት ኣብ ምውሓስ ጸጥታ ዶባት ዘተኮረ ስምምዕ ክኽትማ ዝዓበየ ትጽቢት ዝግበረሉ ምዃኑ ምስቲ ዞባ ቅርበት ዘለዎም ተንተንቲ ይገልጹ። ምምሕዳር ዋሽንግተን ካብ ኒውክሌሳዊ ህላወ ነጻ ብዛዕባ ዝኾነ ዞባ ሓውሲ ደሴት ኮርያ ንምምስራት ክካየድ ዝጸንሐ ዲፕሎማስያዊ ዝርርብ ንምብርባር ዝኽእል ሓድሽ ስትራቴጂ ክቕርብ ትጽበ ከም ዘላ ሰሜን ኮርያ ኣፍሊጣ። ላዕለዋይ ዲፕሎማሰኛ እታ ሃገር ኣብ ዝሃቦ መግለጺ፣ ፕሬዚደንት ኪም ጆን ኡን ንምብርባር ዲፕሎማስያዊ ጻዕሪ ዝምልከት ክሳዕ መወዳእታ ናይዚ ዓመት ኣቐሚጥዎ ዝጸንሐ ናይ ግዜ ገደብ እናተቓረበ ይመጽእ ከም ዘሎ ብምንጻር፣ ምምሕዳር ዋሽንግተን ግዜ ከየጥፍአ ሓድሽ ስትራቴጂ ክቕርብን ንዘተ ዘለዎ ቅሩብነት ከረጋግጽን ጸዊዑ። እዚ ብወግዓዊት መደበር ቴሌቪዥን ሰሜን ኮርያ ዝተቓልሐ መግለጺ፣ ምምሕዳር ዋሽንግተን ንዘተ ድልየት ከም ዘለዎ ይገልጽ እኳ እንተሎ፣ በንጻሩ ግን ተኹታኹን ተጻባእን ስጉምታት ክወስድ ምጽንሑ ገሊጹ። ወግዓዊት መደበር ቴሌቪዥን ሰሜን ኮርያ እቲ ተኹታኹን ተጻባእን ተባሂሉ ዝተጠቕሰ ስጉምታት ኣየነጸረቶን። ኣፈኛ ሚኒስትሪ ጉዳያት ወጻኢ ሰሜን ኮርያ ኣብ ዘውጽኦ መግለጺ ግን፣ ምምሕዳር ፕሬዚደንት ትራምፕ ነቲ ኣብ ልዕሊ ሰሜን ኮርያ ኣጽኒዕዎ ዝጸንሐ እገዳታት ከናውሖ ምውሳኑ ቀጥታዊ ጥሕሰት ናይቲ ፕሬዚደንት ኪምን ፕሬዚደንት ትራምፕን ኣብ ሲንጋፖር ኣብ ዘካየድዎ ርክብ ዝተበጽሐ ስምምዕ ምዃኑ እዩ ሓቢሩ ነይሩ። ሚኒስትራት ምክልኻል ኪዳን ሰሜን ኣትላንቲክ ኔቶ፣ ሩስያ ሓደሽቲ ሚሳይላት ከተዕኑ ጸቕጢ ንምፍጣር ኣብ ዘኽእል ጉዳይ ይዘራረቡ ከም ዘለዉ ተቓሊሑ። ኣብዚ ኣብ ከተማ ብራስለስ ቤልጅዩም ዝካየድ ዘሎ ርክብ፣ እቶም ሚኒስትራት ንሩስያ መልሰ ግብሪ ንምሃብ ኣብ ዝውስን ሓበራዊ ስምምዕ ክበጽሑ ከም ዝኽእሉ ጸሓፊ እቲ ኪዳን ስቶልተንበርግ ኣሚቱ ኣሎ። ሚስተር ስቶልተንበርግ፣ ሩስያ ቅድሚ 30 ዓመታት ምስ ኣሜሪካ ንዝኣተወቶ ውዕል ዘይምፍራይ ዝተወሰነ ሚሳይላት ጥሒሳ ሓደስቲ ኣጽዋር ተፍሪ ከም ዘላ ብምውቃስ፣ ምስ ዘይተዕንዎ ኔቶ መልሰ ግብሪ ክወስድ ከም ዝኽእል ብ25 ሰነ ምጥንቃቑ ኣይርሳዕን። ብምጥሓስ እቲ ስምምዕ ንሩስያ ትኸስስ ኣሜሪካ፣ ኣብ መጀመርያ ዝመጽእ ወርሒ ነሓሰ ካብቲ ስምምዕ ጠቕሊላ ከም ትወጽእ ኣሚታ ኣላ። ሩስያ ብወገና፣ ኣሜሪካ በቲ ስምምዕ ምስ ዘይትቕየድ ልኡላውነታ ንምውሓስ ተመሳሳሊ ስጉምቲ ከም ትወስድ ኣፍሊጣ እያ። በዚ ድማ እቲ ብ1987 ዝተበጽሐ ክልታዊ ስምምዕ ሙሉእ ብሙሉእ ክፈርስ ከም ዝኽእል፣ በዚ ድማ ኣብ ውድድር ምምዕባል ዝተራቐቐ ኣጽዋር ከይጽመዳ ከም ዘስግኣ ወተሃደራውያን ተንተንቲ ስግኣቶም ይገልጹ። እቲ ስምምዕ ሩስያን ኣሜሪካን ካብ 500 ክሳብ 5500 ኪሎ ሜተር ዝውንጨፍ ሚሳይል ከየማዕበላ ዝገትእ እዩ ነይሩ። ኣሜሪካ ኣብ ልዕሊ ግዙፍ ቻይናዊ ኩባንያ ቴክኖሎጂ መራኸቢታት ህዋዌ ኣጽኒዓቶ ዘላ ቁጠባዊ እገዳ ከተልዕሎ ኣፈኛ ሚኒስትሪ ንግዲ ቻይና ጸዊዑ። እቲ ኣፈኛ ብ27 ሰነ ኣብ ከተማ ቤጂንግ ኣብ ዝሃቦ ጋዜጣዊ መግለጺ፣ ምምሕዳር ኣሜሪካ ንመትከላት ነጻ ዕዳጋ ብምጥሓስ ብጉልባብ ሃገራዊ ድሕነት ኣብ ልዕሊ ህዋዌን ካልኦት ኩባንያታት ቻይናን ኣጽኒዕዎ ዘሎ እገዳ ንረብሓታት ቻይናን ኣሜሪካን ብኣሉታ ይጸልዎ ከም ዘሎ ኣረዲኡ። ኣብ መንጎ ኣሜሪካን ቻይናን ንኹሉ ዘርብሕ ንግዳዊ ዝምድና ንምምስራት ዘኽእል ባይታ ንምጥጣሕ፣ ምምሕዳር ፕሬዚደንት ትራምፕ ኣብ ልዕሊ ኩባንያ ህዋዌን ካልኦት ኩባንያታት ቻይናን ኣጽኒዕዎ ዘሎ እገዳ ብህጹጽ ከልዕሎ ተማሕጺኑ። ኣፈኛ ሚኒስትሪ ንግዲ ቻይና ነዚ ጻውዒት ዘቕርብ ዘሎ፣ ፕሬዚደንት ዶናልድ ትራምፕን ቻይናዊ መዘንኡ ሺ ጂንፒንግን ጎኒ ጎኒ እቲ ጽባሕ ኣብ ከተማ ኦሳካ ጃፓን ዝካየድ ዋዕላ መራሕቲ ሃገራት ጉጅለ 20 ተራኺቦም፣ ብዛዕባ እቲ ኣብ መንጎ ሃገራቶም ተኸሲቱ ዘሎ ንግዳዊ ዘይምቅዳው ክዘራረቡ ምዃኖም ኣብ ዝግለጸሉ ዘሎ እዋን እዩ። ክልቲኦም መራሕቲ ኣብ ርክቦም ነቲ ተፈጢሩ ዘሎ ንግዳዊ ዘይምቅዳው ንምፍታሕ ኣብ ዘኽእል ስምምዕ ክበጽሑ ተኽእሎ ከም ዘሎ ፕሬዚደንት ትራምፕ ብ26 ሰነ ኣብ ዝሃቦ መግለጺ ሓቢሩ ኣሎ። ይኹን እምበር ኣብ ስምምዕ ክበጽሑ እንተዘይክኢሎም፣ ኣሜሪካ ኣብ ልዕሊ ኩሉ ዓይነት ፍርያት ቻይና ተወሳኺ ቀረጽ እታው ከትስልዕ ተዳልያ ከም ዘላ ፕሬዚደንት ትራምፕ ኣፍሊጡ። ሓይልታት ጸጥታ ኣርጀንቲና ናብ ብራዚል ክቐንዕ ተወጢኑ ከም ዝነበረ ንዝገለጽዎ ልዕሊ 1000 ዘይሕጋዊ ኣጽዋር ከም ዝሓዙ ኣፍሊጦም። እቲ ንኣሽቱን ዓበይትን ዘጠቓለለ ኣጽዋር ካብ ኣሜሪካን ኤውሮጳን ተዓዲጉ ብሕቡእ ንዶባት ሓያሎ ሃገራት ሰጊሩ ናብ ኣርጀንቲና ድሕሪ ምእታዉ ከም ዝተታሕዘ ሰብ መዚ ጸጥታ እታ ሃገር ሓቢሮም። ነቲ ኣጽዋር ንምሓዝ ኣብ ሓያሎ ከተማታት ኣርጀንቲና ብዝተኻየደ ስርሒት ብውሑዱ 17 ገበነኛታት ኣሰጋገርቲ ብረት ኣብ ትሕቲ ቀይዲ ከም ዝኣተዉ እውን እቲ ሓበሬታ ብተወሳኺ ኣረዲኡ። እቲ ጽዋር ብመሬት ፓራጓይ ኣቢሉ ናብ ብራዚል ክሰግር ተሓሲቡ ከም ዝነበረ እዩ ዝግለጽ ዘሎ። ምትሓዝ ናይዚ ጽዋር ኣብ ጸጥታዊ ምርግጋእ እቲ ከባቢ እወታዊ ኣስተዋጽኦ ከም ዝህልዎ ናይ ቀረባ ተዓዘብቲ ሓቢሮም። ነቲ ጽዋር ንምሓዝ ኣብ ኣርጀንቲና ልዕሊ 8 ኣዋርሕ ዝወሰደ ስለያዊ ንጥፈታት ከም ዝተኻየደ ክፍለጥ ተኻኢሉ ኣሎ። ዘይሕጋዊ ኣጽዋር ቀንዲ መሳርሒ ናይቲ ኣብ ሃገራት ላቲንን ማእከላይን ኣሜሪካ ዝካየድ ምስግጋር ዕጸ ፋርስ ምዃኑ ይፍለጥ። ትማሊ 26 ሰነ ኣብ ዞባ ካታሎንያ ናይ ስጳኛ ዝተኸስተ ባርዕ መሮር ኣብ ከባቢ ዕንወት ኣውሪዱ። በቲ ዛጊት ጠንቁ ዘይተነጸረ ሓደጋ ልዕሊ 3600 ሄክታር ጫካ ከም ዝተሃሞኸ ዝሕብሩ ሰብ መዚ ስጳኛ፣ ምምዝባል ህዝቢ እውን ከም ዘስዓበ ኣፍሊጦም። ነቲ ባርዕ ኣብ ትሕቲ ቁጽጽር ንምውዓል ብዝተኻየደ ኣማኢት ሰራሕተኛታትን ብርክት ዝበላ ነፈርትን ዝተሳተፍዎ ጻዕሪ ከም ዝተገትአ እቶም ሰበ ስልጣን ብተወሳኺ ገሊጾም። ጠንቂ እቲ ሓደጋ ኣብዚ እዋን እዚ ኣብ ኤውሮጳ ተኸሲቱ ዘሎ ልዑል መጠን ዋዒ ክኸውን ከም ዝኽእል ግምታት ኣሎ። ዝኸበርኩም ተኸታተልቲ፣ ስለ ምክትታልኩም ኣዚና ነመስግን። ነዚ ዕለት ዝተዳለወ ዜናዊ መሰናድኦ ኣብዚ ተፈጺሙ ኣሎ። ብሩኽ ምሸት። ሰላም ዝኸበርኩም ተዓዘብቲ፣ ንሎሚ ዝተዳለወ ዕለታዊ ዜና ስፖርት እንሆ። ሃገራዊ ፌደሬሽን ኣትሌቲክስ ኤርትራ ዓመታዊ ካብ ዘካይዶም ስሩዓት ውድድራት ሓደ ዝኾነ ሃገራዊ ውድድር ትራክን ፊልድን ዓበይቲ ኣትሌታት ንመበል 27 ግዜኡ ካብ 28 ክሳብ 30 ሰነ 2019 ኣብ ስታዲዩም ኣስመራ ክካየድ እዩ። ኣብዚ ልዑል ተወዳዳርነት መንእሰያትን ዓበይቲ ኣትሌታት ዞባታት ሚኒስትሪ ምክልኻል ክረኣየሉ ትጽቢት ዝግበር ሃገራዊ ውድድር ካብ 100 ሜትሮ ክሳብ 10,000 ሜትሮ ዝርሕቀቱ ናይ ትራክ ከምኡውን ውድድር ዳርባን ዝላን ዘጠቓልል ናይ ሜዳ ተግባራት ማለት ፊልድ ኢቨንትስ ክካየድ እዩ። ሃገራዊ ፌደሬሽን ኣትሌቲክስ ኤርትራ ነቲ ዝመጽእ ዓርቢ 28 ሰነ 2019 ሰዓት 8 ቅድሚ ቀትሪ ዝፍልም ሃገራዊ ውድድር ኩሎም ኣፍቀርቲ ውድድራት ኣትሌቲክስ ኣብ ስታዲዩም ኣስመራ ተረኺቦም ብምዕዛብ ንኣትሌታት ከተባብዑ ጻውዒት ኣቕሪቡ ኣሎ። ኣብዚ ንሳልስቲ ዝካየድ ሃገራዊ ውድድር ሲኒየር ኣትሌታት ሃገራዊ ፌደሬሽን ኣትሌቲክስ ኤርትራ ኣብ ዞባታት ብቁጽርን ዓይነትን ብቑዓት ተወዳደርቲ ሒዘን ብምቕራብ ነቲ ሃገራዊ ውድድር ድምቀት ዝህባሉ ባይታ ክፈጥራ ዕዮ ገዝአን ከማልኣ ኣዘኻኺሩ ኣሎ። ኣብ ንኡስ ዞባ ዓዲ ቀይሕ ኣብ ዝሓለፈ ሰሙን ዝተፈላለዩ ንጥፈታት ስፖርት ተኻይዶም። ኣብ ሊግ ደቡብ እትሳተፍ ዘላ ክለብ ቆሓይቶ ናይ ዓዲ ቀይሕ ዝሓለፈ ሰንበት ኣብ ሜዳ ኣንጻር ዓዲ ኳላ ተጻዊታ። ኣብዚ ግጥም እዚ ቆሓይቶ 6 ብ1 ክትዕወት እንከላ ንያት ኣብርሃም ኣርባዕተ ሸቶታት ብምምዝጋብ ጸብለል ኢሉ። እዚ ከምዚ ኢሉ እንከሎ ብ16 ሰነ ዝጀመረን ንሽዱሽተ ሰናብቲ ዝቕጽልን ቅድድም ብሽክለታ ከተማ ዓዲ ቀይሕ ይቕጽል ኣሎ። ክሳብ ሕጂ ተኻይዱ ብመሰረት ዘሎ ውድድራት ካብ ዓበይቲ ቀዳማይ ኤፍሬም ስምኦን፣ ካልኣይ ኢዮብ ይበልጾም፣ ሳልሳይ ሚልክያስ ክብሮም፣ ካብ ህጻናት ቀዳማይ ጥዑምዝጊ ኪዳነ፣ ካልኣይ ሄኖክ ወልዱ፣ ሳልሳይ ድማ ናትናኤል ገብረመድህን፣ ካብ ማእከሎት ቀዳማይ ዳንኤል ግርማይ፣ ካልኣይ ሻሎም ክብሮም፣ ሳልሳይ ድማ ሴም ኣማኑኤል ብምዃን ይመርሑ ኣለዉ። እንግሊዛዊት ክለብ ማንቸስተር ዩናይትድን ክሪስታል ፓላስን ንተኸላኻሊ እታ ጋንታ ኣሮን ዋቢሲንካ ንምስግጋር ከም ዝተሰማምዓ ማዕከን ዜና ቢቢሲ ኣቃሊሑ። ኣሮን ዋቢሲንካ ኣብ ዝሓለፈ ዓመተ ስፖርት ኣብ 35 ግጥማት ጋንትኡ ክጻወት እንከሎ፣ እዘን ክልተ ጋንታት ኣብ 50 ሚልዮን ፓውንድ ከም ዝተሰማምዓ እዩ ዝግለጽ። እዚ ኣባል ሃገራዊት ጋንታ እንግሊዝ ትሕቲ 21 ዓመት ዝኾነ ተጻዋታይ ሕክምናዊ መርመራ ንምግባር ናብ ከተማ ማንቸስተር ሎሚ ንግሆ ከም ዝኣተወ ተፈሊጡ። ዩናይትድ ነዚ ኣብ ፓላስ 10,000 ፓውንድ ንሰሙን ጥራይ ዝኽፈል ዝነበረ መንእሰይ ተኸላኻሊ ንሰሙን 80,000 ፓውንድ ክትከፍሎ ተረዳዲኣ ኣላ። ዋንቢሲንካ ካብ ወዲ 11 ዓመት ኣትሒዙ ኣብ ክሪስታል ፓላስ ዝዓበየ ተጻዋታይ ክኸውን እንከሎ፣ ኣባል ሃገራዊት ጋንታ እንግሊዝ ትሕቲ 21 ዓመት ኮይኑ ኣብ ምጽዋት ይርከብ። እዚ መንእሰይ ድሕሪ ፖል ፖግባ፣ ሮሜሉ ሉካኩ፣ ኣንገል ዲ ማርያን ፍረድን ሓምሻይ ዝኸበረ ተጻዋታይ ማንቸስተር ዩናይትድ ኮይኑ ኣሎ። ፖርቱጋላዊት ቤኔፊካን ኣትለቲኮ ማድሪድን ኣብ ጉዳይ ምስግጋር መንእሰይ ኣጥቃዒ ፌሊክስ ኣብ ምርድዳእ ከም ዝበጽሓ ይግለጽ ኣሎ። ነዚ መንእሰይ ኣጥቃዒ ንምውናን ኩለን ዓበይቲ ጋንታት ኤውሮጳ ላዕልን ታሕትን ክብላ እኳ እንተቐንያ፣ ቤኔፊካን ኣትለቲኮ ማድሪድን ኣብ 112.9 ሚልዮን ፓውንድ ተረዳዲአን ኣለዋ ይበሃል። ቤኔፊካ ነዚ ተጻዋታይ እዚ ንምፍናው ዝሓተተቶ ገንዘብ 120 ሚልዮን ኤሮ እዩ ነይሩ። እዚ ኣትለቲኮ ክትከፍሎ ተዳልያ ዘላ መጠን ገንዘብ ድማ ንጠለብ ቤኔፊካ ስለ ዝዓብዮ፣ ክልቲአን ጋንታት ኣብ ውዱእ ውዕል ክበጽሓ ተቓሪበን ኣለዋ። በዚ መጠን ገንዘብ ፌሊክስ ንኔይማር፣ ኤምባፐ፣ ኮቲኖን ደምበለን ስዒቡ ሓምሻይ ዝኸበረ ተጻዋታይ ኩዕሶ እግሪ ዓለምና ክኸውን እዩ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ተፈጺሙ ኣሎ።